الحمد لله رب العالمين، وصلى الله وسلم وبارك على عبده ورسوله الأمين، وعلى آله وصحبه ومن تبعهم بإحسان إلى يوم الدين، أما بعد. ክቡራት ኣሕዋትን ኣሓትን፣ ኣነ ሎሚ ኣርእስቲ ሒዘዮ ቀሪበ ዘለኹ ቅድሜኹም ብዛዕባ ናይ ራሕማ ናይ ረቢ ስብሓነሁ ወተዓላ፣ ረሕመቱላሂ ጀለ ወዓላ። እቲ ራሕማ ናይ ረቢ ስብሓነሁ ወተዓላ ዓዚም ከም ምዃኑ፣ ሕዱድ ከም ዘይብሉ፣ ወሰን ከም ዘይብሉ፣ መጨረሽታ የብሉን። قال سبحانه وتعالى: ورحمتي وسعت كل شيء، ورحمتي وسعت كل شيء. እቲ ራሕማ ናተይሲ ንኹሉ ነገር፣ ንኹሉ ነገር ጸብሊልዎ፣ ዓብሊልዎ፣ ንኹሉ ነገር ኣብ ትሕቲኡ ኣትዩ ማለት እዩ። ሓታ እቲ ካፍር፣ ነዓም፣ ሓታ እቲ ካፍር እውን ኣብ ራሕማ ናይ ረቢ ስብሓነሁ ወተዓላ ይኣቱ። ላኪን እቲ ራሕማ ናይ ረቢ ፈላለዩ። رحمة الله سبحانه وتعالى رحمة تشمل عامة خلقه، ንኹሉ ኸልቁ። ከምዚ ንርኢ ዘለና ሕጂ እቲ ካፍር ይበልዕ፣ ይሰቲ፣ ይምርዓው፣ ይጻወት፣ የብል፣ ይስሕቕ። እዚ ኩሉ تحت رحمة الله تبارك وتعالى، مع أنه يكفر بالله سبحانه وتعالى ويشرك به. ኢዘን እዚ ኩሉ፣ ላኪን ራሕማ ናይ ሙእሚኒን ኻሳ ኣላቶም። رحمة في الدنيا وكذلك في الآخرة في الجنة. قال سبحانه وتعالى: ورحمتي وسعت كل شيء فسأكتبها للذين يتقون ويؤتون الزكاة والذين هم بآياتنا يؤمنون. ثم قال: الذين يتبعون الرسول النبي الأمي، إلى آخر الآيات. إذن رحمة الله سبحانه وتعالى وسعت كل شيء. ወኣብቲ ሓዲስ ኣልቁድሲ ረቢ ስብሓነሁ ወተዓላ እንታይ ይብል? ورحمتي سبقت غضبي، رحمتي سبقت غضبي. أيها العبد المؤمن، أيها العبد المسلم، انظر إلى رحمة الله سبحانه وتعالى. ንርኣይ እሞኒ ከመይ ራሕማ ናይ ረቢ ስብሓነሁ ወተዓላ ዓዚም፣ ኒሃያ መጨረሽታ ከም ዘይብሉ ክንፈልጥ እንድሕር ደሊና፣ لنقبل على الله تبارك وتعالى. ኣው ምስ ነፍስና ኮፍ ንበል ሓንሳእ። ክንደይ ሻዕ ንሕና ኣብ ማዕስያ ንወድቕ፣ ክንደይ ሻዕ ኣብ ጌጋታት ንወድቕ። ለይትን ምስ መዓልትን ናብ ጌጋ እንዳተላዕጠጥና እንከለና፣ ናብ ረቢ ስብሓነሁ ወተዓላ ተተመሊስና፣ ረቢ ስብሓነሁ ወተዓላ ይቕበለና። ምሽ ይቕበለና ጥራሕ፣ ይሕጎስ። በል يفرح። ነዓም፣ ይሕጎስ ረቢ ስብሓነሁ ወተዓላ። لماذا? ስለምንታይ? እዚ ኩሉ እዚስ እንታይ ክጥቀም እዩ ካባና? እንታይ ጠቕሚ ክረክብ እዩ ስብሓነሁ ወተዓላ ካባና? እንድሕር ንሕና ተቢትና፣ ናብ ረቢ ተመሊስና፣ እስትግፋር ጌርናስ እንታይ ጠቕሚ ኣለዎ ስብሓነሁ ወተዓላ? ወላ ሓንቲ ይጥቀምን እዩ። ወላ ሓንቲ ጠቕሚ የብሉን። كما في الحديث عن النبي صلى الله عليه وسلم وكما في القرآن. ላኪን ኣላሁ ተባረከ ወተዓላ ስለ ዝፈትወና፣ ኸይር ዝፈትወልና፣ ናብ ጀና ክንኣቱ ይደልየና ረቢ ስብሓነሁ ወተዓላ ኩላህና። ላኪን ብዙሕ ሰብ ኣብዩ መንገዲ ሓዊ፣ መንገዲ ጀሃነም ይደሊ፣ عياذا بالله من ذلك። ካብቲ ራሕማ ናይ ረቢ ክንርኢ እንድሕር ደሊና፣ كما في الحديث القدسي أو كما في الحديث عن النبي صلى الله عليه وسلم እንታይ ኢሎም? كان في من كان قبلكم፣ ኣብቶም በኒ እስራኤል ወነሳራ ቅድሜና ዝነበሩሲ ሓደ ሰብኣይ ነይሩ። رجل قتل 99 نفسا፣ 99 ነፍሲ ቀቲሉ። ثم እዚ ኩሉ ሙንከር ገይሩ ኣብ ልቡ ቶባ ክብል ደልዩ፣ እታ ነፍሱ ሕርኽርኽ ኢላቶ፣ ድቃስ ስኢኑ፣ ሓቲቱ፣ መን ኣሎ ፈላጥ ዝኾነ፣ ዓልም ዝኾነ ኣብዛ ዱንያሲ መን እዩ? ክረኽቦ ደልየ ኢሉ ሓትት ኣሎ። እከለ ወዲ እከለ ኣሎ፣ ራሂብ ምን ሩህባን ነሳራ፣ ካብቶም ነሳራ፣ እሱ ካብቶም ዑለማ እዩ፣ ኺዶ ኢሎሞ። ከይድዎ መጺኡ ኢልዎ፣ ኣነሲ ከምዚ ገይረ 99 ነፍሲ ቀቲለ፣ ቶባ ዶ ኣለኒ እዩ፣ ቶባ ዶ ክብል ይኽእል እየ ኢልዎ። ኢልዎ፣ እስኻ እዚ ኩሉ ዘንቢ ጌርካስ ካብ ምንታይ ተውባ ክመጻካ ደኣ? ካብ ምንታይ ተውባ ክትረክብ? ተውባ የብልካን ኢልዎ። ከምኡ ምስ በሎ ሓሪቑ ንዕኡ ቀትሎ ኣሎ፣ መበል 100 መሊእዎ ማለት እዩ። ዳሕራይ በርዱ ድሕሪ ዘበን እታ ነፍሱ በርዱ ሕርኽርኽ ኢላቶ፣ ክድቅስ ኣይከኣለን። መሊሱ መን ኣሎ ፈላጥ ዝኾነ፣ ዓልም ዝኾነ ካብ ኣህል ኣርድ ኣብ ኣዱንያ ኢሉ ሓትት ኣሎ። እከለ ወዲ እከለ ካብዞም ራሂብ ኣው ሓብሩ ምን ኣልኣሕባር ኣሎ ኢሎም፣ ካብዞም ኣሕባር ናይ የሁድ፣ እቶም ዑለማእ ናይ የሁድ ከምዚ ዝበሃል ኣሎ ኢሎም ሓቢሮምሉ። ናብኡ ይኸይድ ኣሎ። እታ ነገራት ናቱ ይነግሮ ኣሎ። ኣነስ ከምዚ ገይረ 99 ቀቲለ፣ መሊሰ ናብ እከለ ከይደ ከምዚ ኢለዮ፣ ተውባ የብልካን ኢልኒ፣ ቀቲለዮ፣ 100 መሊኤሉ፣ ተውባ ዶ ኣለኒ ኢልዎ። እሞ ተውባ ደኣኒ መን ይኽልክለካ ካብ ተውባ? እንድሕር ተቢትካ ናብ ረቢ ተመሊስካ፣ ረቢ ስብሓነሁ ወተዓላ ይቕበለካ እዩ ኢልዎ። ፈከምኡ ምስ በሎ፣ ላኪን ተዋስይዎ፣ ላኪን እስኻ እታ ዓዲ ናህካ ነጊርዎ ነይሩ፣ ኣነ ካብ ዓዲ ከለ እየ ኢልዎ። እታ ዓዲ ናህካ ክፍእቲ ዓዲ ዝኾነት እያ፣ ማዕስያ ብዙሕ ኣለዋ፣ ሙንከር ብዙሕ ስለ ዘለዋ፣ ካብኣ ገዲፍካ ናብታ ኣብዛ ዓዲ ከለ ትበሃል ኣላ፣ ዓዲ ጣዓ ኣህላ፣ እቶም ሰባ ሰብ ጣዓ ሰብ ኸይር፣ ናብኣቶም ኪድ ኢልዎ። ሕጂ ተቢቱ ዓዱ ገዲፉ ናብታ ጥዕይቲ ዓዲ እናኸደ እንከሎ፣ ኣብ መንጎ ኣጀል መጽያ፣ እዚ ሰብኣይ እዚ ይመውት ኣሎ። ሕጂ መላኢከተ ልዓዛብ መጽያ ንዑ ክትወስዶ፣ ሩሑ ክትቀብዳ፣ ወመላኢከተ ራሕማ መጽያ ሩሑ ክትቀብዳ። ሕጂ መላኢከተ ልዓዛብ ኢሎም፣ እዚ ንሕና ኢና ንወስዶ፣ ስለምንታይ እዚ ኼር ገይሩ ኣይፈልጥን እዩ ብህይወቱ፣ ወላ ሓንቲ ኼር ገይሩ ኣይፈልጥን እዩ። ፈኣናሩ ኣውላ ቢህ፣ ናይ ሓው ጀሃነም እዩ እዚ። መላኢከተ ራሕማ ድማ እንታይ ይብሉ ኣለዉ? እዚ ቶባ ኢሉ እዩ መጺኡ ናብ ረቢ፣ ተቢቱ እዩ፣ ኣስተግፊሩ እዩ ካብዚ ኩሉ ዝገበሮ፣ ፈዚ ናይ ኣህለል ጀና እዩ ይብሉ ኣለዉ። ኣብ ማእከሎም ክትዕ ተረኺቡ። ሕጂ ረቢ ስብሓነሁ ወተዓላ መለክ ሚነል መላኢካ ኣው ልኢኹሎም ዓላ ሃይኣት ረጁል፣ ከም ሰብ ተመሲሉ፣ ከም ሰብኣይ ተመሲሉ መጺኡ፣ ከም ዳኛ ኮይኑ ወሪዱ ክፈርድ ኣብ ማእከሎም። ሕጂ እንታይ ኢልዎም? ኣብ ማእከል፣ ሕጂ ኣብ ማእከል እንዲ ሞይቱ፣ ኣብ ማእከል እታ ዓዲ ክፍእትን ኣውታ ዳላ ቢላድ ልማዕስያ ዝኾነት ኣብኣን ኣብታ ጥዕይቲ ዓዲ ዝኾነትን ኣብ ማእከል እንዲ ሞይቱ። ሕጂ እንታይ ኢልዎም? ተምቲር ጌርኩም፣ ቂሱ፣ ኣየናይ ረኣዩ፣ ናብታ ዝቐረበ ዓዲ ትወስድዎ። ናብታ ክፍእቲ ዓዲ እንድሕር ቀሪቡ፣ መላኢከት ልዓዛብ ይወስድዎ። ናብታ ጥዕይቲ ዓዲ እንድሕር ቀሪቡ፣ መላኢከት ራሕማ ይወስድዎ። ፈሕጂ እታ ሪዋየት ልሓዲት እንታይ ትብል? ኣብታ መጨረሽታ ህይወቱ ከይሞተ እንከሎ፣ ከምዚኣ ኢሉ ቁሩብተይ ፍሑግ ኢሉ ናብታ ጥዕይቲ ዓዲ ቀሪቡ። ይምኪን ብስድር ዝኸውን ናብታ ጥዕይቲ ዓዲ ቀሪቡ። ገሊኡ ሪዋያት ኣሎ ድማ እንታይ ዝብል፣ ንታ ረቢ ስብሓነሁ ወተዓላ ንታ ክፍእቲ ዓዲ ዝኾነት እንታይ ኣዚዝዋ ክትርሕቕ፣ ንታ ጥዕይቲ ዓዲ ዝኾነት ኣዚዝዋ ክትቀርብ። ቀሪባ ናብቲ ሰብኣይ፣ ናብቲ ቶባ ዝበለ። ሕጂ ምስ መተርዎ፣ ምስ ረኣይዎ፣ ምስ ዓቀንዎ፣ ናብታ ጥዕይቲ ዓዲ ቀርብ ኮይኑ፣ መላኢከተ ራሕማ ወሲደሞ። ያ ዓብደላህ፣ ያ ዓብደላህ፣ ንርኣይ። ረቢ ስብሓነሁ ወተዓላ እዚ ኩሉ ነገራትሲ ንምንታይ ይገብር ኣሎ? ምእንታን ንዓና ፈትወና ስለ ዝኾነ፣ ንኸይር ይፈትወልና ስለ ዝኾነ። ረቢ ስብሓነሁ ወተዓላ እንታይ ኢሉ? "ማ የፍዓሉ ላሁ ቢዓዛቢኩም ኢን ሸከርቱም ወኣመንቱም።" ማ የፍዓሉ ላሁ ቢዓዛቢኩም ኢን ሸከርቱም ወኣመንቱም። ረቢ ስብሓነሁ ወተዓላ ሲ እንታይ ይጥቀም ንዓኹም ዓዚቡ? እንድሕር ሸከርቱም ወኣመንቱም፣ ሽክሪ ኣቕሪብኩም ናብ ረቢ ስብሓነሁ ወተዓላ፣ ሙእሚኒን ኮይንኩም፣ ሳሊሒን ኮይንኩም ሲ እንታይ ክጥቀም እዩ ረቢ ስብሓነሁ ወተዓላ ንዓኹም ዓዚቡ? ፈሊዛሊክ እዚ ኩሉ ረቢ ስብሓነሁ ወተዓላ መጅራ ኣልኣርድ፣ እዚ ኸሪጣ ናይ ኣዱንያ ቀይርዎ። ነታ ዓዲ ቅሪብዋ፣ ነቲኣ ዓዲ ካልኣይቲ ድማ ርሒቕዋ። ነታ ክፍእቲ ዝኾነት ዓዲ ርሒቑ፣ ነታ ጥዕይቲ ዓዲ ዝኾነት ኣቕሪቡ፣ ምእንታን ንዚ ባርያ እዚ፣ ንዚ ዓብድ ናይ ረቢ ስብሓነሁ ወተዓላ ተውባ ስለ ዝበለ። ተውባ ኢለላህ ኢሉ ተመሊሱ፣ ፈላሁ ስብሓነሁ ወተዓላ ተቐቢልዎ። ያ ዓብደላህ፣ ያ ዓብደላህ፣ ረቢ ስብሓነሁ ወተዓላ ኸይር እዩ ዝደልየና ኩሉ ሻዕ። أبواب الرحمة، أبواب الخير مفتوحة. يقول النبي صلى الله عليه وسلم: إن الله يبسط يده بالليل ليتوب مسيء النهار، ويبسط يده بالنهار ليتوب مسيء الليل. ረቢ ስብሓነሁ ወተዓላ የብሱጡ የደሁ፣ ባበ ተውባ ይኸፍተሉ፣ ብለይል፣ ነቲ ብቀትሪ ማዕስያ ክገብር ዝወዓለ ምእንታን ተውባ ክብል ኣብቲ ለይቲ። ወየብሱጡ የደሁ ብነሃር፣ ኣብ ቀትሪ ድማ ከምኡ እቲ ብለይቲ ማዕስያ ክገብር ዝሓደረ ምእንታን ተውባ ክብል። أبواب الرحمة مفتوحة. قال عليه الصلاة والسلام: كل الناس يدخل الجنة إلا من أبى. سبحان الله. كل الناس يدخل الجنة إلا من أبى. ኩሉ ሰብ ኣብ ጀና ኣትው እዩ ብጀካ እቲ ዝኣቢ። قالوا: يا رسول الله، ومن يأبى؟ መን እዩ ዝኣቢ ደኣ ጀና ክኣቱ? قال عليه الصلاة والسلام: من أطاعني دخل الجنة، ومن عصاني فقد أبى. من أطاعني፣ ንዓይ ተእዛዘይ ሰሚዑ ተማእዚዙ ዝኸደ ናብ ጀና ኣትዩ፣ ናብ ጀና ኣቱ። እቲ ተእዛዘይ ነጺጉ፣ እቲ ዘረባይ ነጺጉ ብርእሱ ዝሓደረኸ ናብ ጀና ኣይኣትውን ኢሉ ማለት እዩ። ኢዘን እዚ እቲ ራሕማ ናይ ረቢ። ረቢ ስብሓነሁ ወተዓላ يريد بنا الخير. قال الله سبحانه وتعالى: يريد الله بكم اليسر ولا يريد بكم العسر. ንዩስሪ ዝደልየልኩም ንዓኹም ኢሉ ይብለና ኣሎ ስብሓነሁ ወተዓላ። ናብ ዑስሪ ኣይደልየልኩምን እዩ። الله أكبر. كل هذا، نعم. وفي الحديث عن النبي صلى الله عليه وسلم أنه كان واقفا في السبيل. ጠጠው ኢሉ ነይሩ ሓንቲ መዓልቲ፣ እሱራት ነይሮም። ካብኣተን፣ ካብቶም እሱራት ሰበይቲ ከም ጽልልቲ ኣብዚ ማእከል እሱራት ትጎይ፣ ትጎይ፣ ትጎይ። ሕጂ ኣነቢ ሰለላሁ ዐለይሂ ወሰለም ምስ ኣስሓብ ናቶም ይርእዩ ነይሮም። እንዳረኣዩ ከለዉ፣ ሕጂ ኣብዚ ማእከል ሰብ እንታይ ትረክብ ኣላ? ቆልዓ ረኺባቶ። ቆልዓ ረኺባ፣ ወዳ እዩ ጠፊእዋ ነይሩ። ምንጥል ኣቢላ ሓቒፋቶ ኣብዚ ሕቑፋኣ። ሽዑ እቲ ጡባ ከተጥብቦ ጀሚራ። ፍሕጂ ዓለይሂ ሰላቱ ወሰላም ምስቶም ሰሓባ ናቶም ይርእዩ ኣለዉ። እዚ ራሕማ ናይ ኣደ፣ እዚ ራሕማ ናታ ከመይ ጌራ ክትጽልል ደልያ፣ ወዳ ጠፊእዋ፣ ምስ ረኸበቶ ከመይ ገይራ፣ እዚ ኩሉ እንዳረኣየ እንከሎ ረሱሉላህ ሰለላሁ ዐለይሂ ወሰለም ካብዚ ትምህርቲ ኣስተማህሮ የምህሮም ኣሎ ዓለይሂ ሰላቱ ወሰላም ነቶም ሰሓባ ናቱ። قال عليه الصلاة والسلام: أترون أن هذه تقذف بابنها في النار؟ أو ملقية بابنها في النار، أو كما قال عليه الصلاة والسلام። እዚኣሲ ትርእይዋ ዘለኹም ንወዳሲ ኣብ ሓዊ ዶ ትድርብዮ? ሕጂ መጽያሲ ኣብ ቅድሚኣ ሓዊ ኣጉዲዳ ኣብኡ ዶ ትድርብዮ? ፈሕጂ ሰንቢዶም፣ ሰሓበት ነቢይ ሰለላሁ ዐለይሂ ወሰለም ሰንቢዶም፣ قالوا: لا يا رسول الله። لأنه እቲ መውቅፍ፣ እቲ ነገር ይርእይዎ ኣለዉ። ከመይ ኢላ እዛ ሰበይቲ እዚኣ ክትጽለል ደልያ፣ ናብዚ መርሓላ በጺሓ፣ ድሕሪኡ ወዳ ረኺባ ተሓጒሳሲ ሓፍ ኣቢላ ናብ ሓዊ ከተእትዎ ኣብቲ ሓንጎልና ክኣትው ኣይክእልን እዩ፣ ክንቅበሎ ኣይንኽእልን ኢና። ላኪን ኣነቢይ ሰለላሁ ዐለይሂ ወሰለም ኣስተማህሮ እዩ ከምህሮም ደልዩ ዘሎ፣ ትምህርቲ ክህቦም ደልዩ ኣሎ። ቃል ዓለይሂ ሰላቱ ወሰላም ኢሎም ኣሎ። ሕጂ እዚኣሲ ንወዳ ዶ ብሓዊ ትድርብዮ፣ ተእትዎ ደኒ ተንድዶ ዶ? فقالوا: لا يا رسول الله. فقال عليه الصلاة والسلام: لله أرحم بعبده من هذه بولدها. الله أكبر. ንስማዕ እሞ ካልኣይ እሞ ንድገማ። لله أرحم بعبده من هذه بولدها. ረቢ ስብሓነሁ ወተዓላ፣ እዚ ራሕማ ናይዛ ኣደ ሪኢኹሞ? ያኒ ብማዕና ንስኹም ሰንቢድኩም ከምዚ ኢለ ምስ ሓተትኩኹም፣ እዚ ራሕማ እዚ ኩሉ ሪኢኹምሲ ሙስተሒል ኣይከውንን እዩ፣ ዘይከውን ነገር እዩ። እሳ ሓፍ ኣቢላስ ንወዳ ክትድርቢ፣ እቲ ራሕማ ናታ ሪኢኹሞ ዶ? እወ፣ ረቢ ስብሓነሁ ወተዓላ ራሕማ ናቱ ካብዚ ንላዕሊ እዩ ይብሎም ኣሎ። ኢዘን ያ ዓብደላህ፣ ያ ኣመተላህ፣ እዚ ኩሉ ራሕማ ናይ ረቢ እንከሎሲ ንምንታይ ደኣና ካብ ረቢ ርሒቕና ዘለና? ስለምንታይ ካብ ረቢ ርሒቕና ኣለና? እዚ ዝኾነ ረቢ ስብሓነ ወተዓላ፣ እዚ ራሕማ እዚ፣ እዚ መግፊራ፣ እዚ ተውባ እንዳበለና እንከሎ ስብሓነ ወተዓላ፣ ስለምንታይ ካብኡ ንሃድም ኣለና? ስለምንታይ ካብኡ ንርሕቕ ኣለና? ናብ ረቢ ዘይንምለስ? እንዙር፣ ንርኣይ እመኒ። ረቢ ስብሓነ ወተዓላ እንድሕር እስኻ፣ كما في الحديث عن النبي صلى الله عليه وسلم فيما يرويه في الحديث القدسي، قال الله تبارك وتعالى: أذنب عبدي ذنبا فقال: رب أذنبت ذنبا فاغفره لي. ዘንቢ ገይሩሲ ሽዕኡ ኣብ ነፍሱ ሕርኽርኽ ኢልዎ ናብ ረቢ ተመሊሱ፣ ፈቃል፣ ያ ረቢ፣ ዘንቢ ገይረ ኣሳምሓኒ ኢልዎ። فقال الله تبارك وتعالى، فقال الله: علم عبدي፣ እቲ ባርያ ናተይሲ ፈሊጡ፣ علم عبدي أن له رب يأخذ بالذنب ويغفر، أو كما قال. ንርኣይ እሞ ነዚ ሓዲስ፣ الحديث القدسي عن النبي صلى الله عليه وسلم، قال عليه الصلاة والسلام: قال الله جل وعلا: أذنب عبدي ذنبا فقال: رب أذنبت ذنبا فاغفره لي. فقال الله: علم عبدي أن له ربا يأخذ بالذنب ويغفر، أشهدكم أني قد غفرت له. ሓደ ባርያሲ ዘንቢ ገይሩ፣ ባርያ ናይ ረቢ ዘንቢ፣ ኣብ ዘንቢ ወዲቑ፣ ሽዕኡ ነፍሱ ምግባር ኣብያቶ፣ ሕርኽርኽ ኢልዎ፣ ናብ ረቢ ስብሓነ ወተዓላ ተውባ ኢሉ፣ እስትግፋር ገይሩ። فقال الله تبارك وتعالى፣ እንታይ ኢሉ እቲ ባርያ? رب أذنبت ذنبا فاغفره لي። ኣንታ ረቢ፣ ዘንቢ ገይረ፣ ኣሳምሓኒ፣ غፍረለይ ኢሉ። فقال الله تبارك وتعالى፣ እንታይ ኢሉ ረቢ ስብሓነ ወተዓላ? ባርያ ናተይሲ ፈሊጡ ረቢ ከም ዘለዎ፣ ብዘንቢ ከም ዝቐጽዖ፣ ዋ ተውባ እንድሕር ኢሉ ናባይ እንድሕር ተመሊሱ ከም ዘሳምሖ፣ أشهدكم أني قد غفرت له. ثم ካልኣይ ተመሊሱ፣ ካልኣይ ተመሊሱ ገይሩ ዘንቢ መሊሱ ልክዕ ከምኣ ኢሉ፣ والله تبارك وتعالى ከምኣ ኢሉ ደጊሙ ሰለስተ ሻዕ። ኣብ መበል ሳልሳይ قال أشهدكم أني قد غفرت له فليفعل ما يشاء። ድላዩ ይግበር። እንታይ ማለት እዩ ኢሎም أهل العلم? ድላዩ ይግበር መዳም ቶባ ይብል ኣሎ። እንድሕር ናብ ረቢ ኩሉ ሻዕ ምለስ ኮይኑ፣ ቶባ እንድሕር ይብል ኮይኑ፣ ድላዩ ይግበር። كما قال النبي صلى الله عليه وسلم إن الله لا يمل حتى تملوا. وقال الحسن البصري أو أحد السلف قال ይሓተሉ ሓደ በዓል ዘንቢ መጺኡ፣ ያ ኢማም፣ ኣነሲ ኩሉ ሻዕ ዘንቢ ገይረ ይምለስ፣ እስትግፋር ይገብር፣ ዘንቢ ገብር፣ እስትግፋር ይገብር፣ خلاص፣ ያዕኒ ሰልችይዎ። فقال الإمام، قال ود الشيطان لو يظفر منكم بذلك። ሸይጣንሲ እዚኣ እዩ ዝትምነይ ካባኹም ክረክብ፣ ያዕኒ እስኻ ክስልችወካ፣ ክንደይ ሻዕ ተውባ ክብል እየ፣ ኻላስ ተውባ የድልን እየ ክትብል፣ እዚኣ ዓቢ ጌጋ ከም ምዃና ክንርዳእ ኣለና። ኩሉ ሻዕ፣ ወላ እውን ኣብ መዓልቲ 1000 ሻዕ እንድሕር ዘንቢ ጌርካ፣ 1000 ሻዕ እስትግፋር ግበር። ኩሉ ማ ዘንቢ ጌርካ ኣስተግፊሩላህ በል፣ ረቢ ቅበለካ እዩ። ላኪን እቲ ተውባ ናህና ብስድቅ ወእኽላስ ወእቅባል ዓላ ላህ ክኸውን ኣለዎ። ሙሽ ከም ላግጺ ዓይነት፣ ሊኣኑ ረቢ ስብሓነሁ ወተዓላ ይፈልጥ እቲ ንያኻ። እቲ ተውባ ክትብል ከለኻ ብእኽላስ ኢላ ላህ ተባረከ ወተዓላ፣ ናይ ብሓቂ እቲ ዘንቢ ኣቢልካ፣ ሕርኽርኽ ኢሉ ኣብ ልብኻ ኣባሳጭይካ እቲ ዘንቢ፣ ናብ ረቢ እስትግፋር ተውባ ክትገብር ከለኻ፣ እዚ ኩሉ ኸይር ረቢ ስብሓነሁ ወተዓላ ድማ መግፊራ ህበካ ሙቃብል ዛሊክ። قال الله تبارك وتعالى فمن تاب وآمن وعمل صالحا فأولئك يبدل الله سيئاتهم حسنات። ንርኣይ ስብሓነሁ ወተዓላ፣ انظر إلى هذه الآية. قال الله جل وعلا ومن تاب፣ ومن تاب ተውባ ዝበለ፣ وآمن ብኢማን፣ وعمل صالحا ድሕሪኡ ኸ ዓመል ሳልሕ ገይሩ። እዚኦም እዘን ሰለስተ ነገር ኣማሊኡ እንታይ ይገብር ረቢ ስብሓነሁ ወተዓላ? فأولئك يبدل الله سيئاتهم حسنات። ሙሽ መግፊራ ጥራሕ፣ ሙሽ ተውባ ክብለልካ፣ ሙሽ ከሳምሓካ፣ ላ፣ እቲ ዘንቢ ናህካ፣ እቲ ዘንቢ ዝነበረ ረቢ ስብሓነሁ ወተዓላ እንታይ የብሎ? ሓሰናት ይገብሮ፣ ኣጅሪ ይገብሮ። الله أكبر። إذن الله تبارك وتعالى يريد بنا الخير። ኸይር እዩ ዝደሊ ስብሓነሁ ወተዓላ ብኣና። يريد بنا الخير፣ ራሕማ ክርሕመና፣ ናብ ጀና ክንኣቱ ኩላህና እዩ ዝደሊ። ላኪን ንሕና ንኣቢ ኣለና። ክንደይ ሻዕ ሰብ ይመውት ኣብ ቅድሜና፣ ክንደይ ሻዕ ንሓምም ንጥዒ፣ ደቅና ሓንሳእ ይሞቱ፣ ሓንሳእ ኣቦታትና ይሞቱ፣ ሓንሳእ እንታይ ይኸውን፣ ሓንሳእ ኩሉ ሻዕ እዚታት እንዳረኣና ናብ ረቢ ከይንምለስ ኩሉ ሻዕ ንሕና ከምዚ ዘይንሰምዕ ደለና፣ ከምዚ ዘይንርኢ ደለና፣ ሱቕ ኢልና ኣብቲ ማዕስያ፣ ኣብቲ እንታይ ይበሃል ንኸይድ ኣለና። ነፍሲ ድማ እንድሕር ኣብ ሓጹር ዘየእቲኻያ፣ ሓጹር ናይ ኢማን እንድሕር ኩሉ ሻዕ ዘየኽበብካያ ብኡ ጌርካ ቀይደ በተኽ እያ። ናብ ማዕስያ እያ ትኸይድ። እንድሕር እስኻ ዘንቢ ጌርካ ሓንሳእ ነታ ነፍስኻ ዘይሒዝካያ፣ ዘይኸልኪልካያ ኩሉ ሻዕ ክትገብር እያ። ከምቲ ቆልዓ ሕጂ ይጠብብ ኣሎ። ቆልዓ እንዳጠበበ እንከሎ እንድሕር 2 ዓመት ምስ በጽሐ ኣው ኣብቲ ዝደለኻዮ እንድሕር ጡብ ዘየሕደግካዮ ስጋዕ ዝዓቢ ክጠብብ እዩ። ስጋዕ 5 ዓመት፣ 6 ዓመት እንድሕር ኩሉ ሻዕ ጡብ ትህቦ ኮይንካ፣ ኣው ቹቸቶ ትህቦ እንድሕር ኮይንካ ኩሉ ሻዕ ክጠብብ እዩ። ላኪን እንድሕር ከልኪልካዮ ክኽልከል እዩ። كذلك النفس፣ እታ ነፍሲ እንድሕር ኩሉ ሻዕ ዝደለየቶ ትህባ ኮይንካ፣ ሓጹር የብላን፣ ሕዱድ የብላን። ኩሉ ሻዕ ናብ ማዕስያ፣ ናብ ሙንከር፣ ሰላት ኣይደሊ፣ ጾም ኣይደሊ፣ ዑምራ ኣይደሊ፣ ሓጅ ኣይደሊ፣ እማ እንታይ ደኣ ድቃስ፣ እንታይ ይበሃል፣ ማዕስያ ወሙንከራት ክትገብር እያ ትፈቱ፣ ኢላ ማ ረሒመ ረቢ። ስለዚ ኩሉ ሻዕ እስኻ ብኢማን፣ ብተቅዋ ላህ ተባረከ ወተዓላ ክትከላኸል ኣለካ፣ ክትሕዝ ኣለካ። ሊዛሊክ ነፍሰይን ኣሕዋተይን ክዋሰይ ይደሊ፣ ክላበው ይደሊ፣ ናብ ረቢ ስብሓነ ወተዓላ ክንምለስ ኣለና። ናይ ብሓቂ ምምላስ ጽባሕ ወይ ድሕሪኡ ወይ ሎሚ ከም ንመውት ክንፈልጥ ኣለና። ዳሕራይከ ዓዲ ኣኼራ ምስ ከድናኸ እንታይ ሒዝና ክንከይድ ኢና? እንታይ ሒዝና ኣብ ቅድሚ ረቢ ስብሓነ ወተዓላ ጠጠው ክንብል ኢና? እዚ ኩሉ ራሕማ ናይ ረቢ ክንዝክሮ ዝጸናሕና ኣሓዲስ፣ ኣያት፣ ብዙሕ እዩ፣ ሕዱድ የብሉን። ቁሩብ ኢና ዘኪርና። ካብዚ ዝበዝሕ ኣሎ ድማ ካብቲ ኣሓዲስ ኣያት። ላኪን እንድሕር ንዚ ኩሉ ነጺግና ከድና ንፍለጥ ረቢ ስብሓነ ወተዓላ ሸዲድ ኣልዕቃብ ከም ምዃኑ ክንፈልጥ ኣለና። ያዕኒ ሓዊ ጀሃነም ተቐሪቡ ኣሎ። ነቲ መንገዲ ረቢ ገዲፉ ዝኸይድ ረቢ ስብሓነ ወተዓላ ንሓዊ ጀሃነም ኣጠንቂቕዎ እዩ። قال سبحانه وتعالى: وكذلك أخذ ربك إذا أخذ القرى إن أخذه أليم شديد. إن أخذه أليم شديد. ስለዚ ክንጥንቀቕ ኣለና። ብራሕማ ረቢ ኢልና ኣው ብራሕማ ረቢ ተጎዝጒዝና ኣብቲ ማዕስያ ክንከይድ የብልናን። እቲ ራሕማ ረቢ ንመን እያ ትግብኦ? ነቲ በዓል ጣዓ፣ በዓል ኢማን ዝኾነ። ላኪን እቲ ሙሉእ ህይወቱ ኣብ ማዕስያ፣ ኣብ ሙንከር፣ ኣብታ ይበሃል ወብኡ ዝመውት፣ ኣላሁ ኣዕለም ብሂ። ናብ ሓዊ ጀሃነም ኣይንብሎን እዩ። ላኪን ላ የስተዊ፣ لا يستوي المؤمن والفاسق. المؤمن والفاسق ሓደ ኣይኮኑን። ረቢ ስብሓነ ወተዓላ ምን ዓድሊ ሃዛ፣ እዚ ሙእሚን ካብዚ ፋሲቅ ይፈላለዩ እዮም ኣብ ኣጅር፣ ኣብታ ይበሃል። إلا أن يموت على الشرك والكفر። ብሽርክን ኩፍርን ድሕር ሞይቱ እዚ ናብ ሓዊ ጀሃነም እዩ። ሊኣኑ ረቢ ስብሓነ ወተዓላ ስለ ዝበለና፣ ሙሽ ንሕና ርኢና ኮይና፣ ላ፣ ረቢ ስብሓነ ወተዓላ ኣብቲ ቁርኣኑ፣ ኣብቲ ኣሓዲስ ነቢይ ሰለላሁ ዐለይሂ ወሰለም ስለ ዝነገረና الكافر إلى النار። نسأل الله جل وعلا بمنه وفضله وبركته وإحسانه وتوفيقه ورحمته أن يرحمنا وأن يتجاوز عنا وأن يجنبنا نار جهنم وأن يدخلنا الفردوس الأعلى برحمته وأن يصلح قلوبنا وأعمالنا وأن يتجاوز عن سيئاتنا إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين.